إذا أقول تلفزيون يرتايو كما يتمسيو زخبركم تعذبتنا زينا مسنادونا زفنا له ساعات آخرين لو مع عربي 3 سنة ساعات شعات مشسرة له زيناتات حزوركم قريبا لكم نمكتالكم بخبر زعد من صوم تصنع ميكائيل حدقو فلما كن بكنتوتاتو افلم منستري مريت ماينا كبابن بمغنيات أقرأ معالتا كباب عودزة توديبو ኤርትራውያን ነበርቲ አውስትራሊያ ኒውዚላንድ ቺካጎን ሊባኖስን ባዕልና ጽነብድን ቀጽም ቢሎም ሎሚ ብስተገብረ ናይ ላቦራቶሪ ምርመራታት ሓደ ዜጋ ኮሮና ቫይረስ ምልካፉ ተረጋጊጹ ኣብ ዜናታት ወጻኢ አውስትራሊያ ኣብ ዞባ ኢንዶ ፓሲፊክ ተካይዶ ዘላ ንጥፈታት ዕብለላ ቻይና ንምብዳህ ከም ዝኾነ ተሓቢሩ ኣብ ብራዚል ዝተኸስተ ቅጦባው ዝቕባ ኣብ ዕለታዊ መነባብሮ ዜጋታት ጸገም ፈጢሩ ከም ዘሎ ተሓቢሩ ውድብ ላኽቲ ነዳዳ ሃገራትን መሻርክቱና ብቀረብ ወሰኽ ክገብራ ተሰማምያ ዝርዝር ዜና ሚኒስትሪ መሬት ማይና አካባቢን በመናት 5 ሰና ሀገራዊ መዓልቲ አካባቢ ዓለምና እንኮያ ብዝብል ቴማ ሎሚ 3 ሰና በደራሽ ሀገራዊ ኮንፌደሬሽን ስራሕተኛታት ኤርትራ ዓውዲ ዘተወዲቡ ጋዜጠኛ ሳሙኤል ሀብተ ሚካኤል በመልክዕ ጸብጻብ ዘዳሎት ሕሶ ገረመስቀል ገርዝገራ ኣብቲ ወከልቲ ዝተፈላለዩ ሚኒስትሪታትን ካልኦት ኣካላት መንግስትን ትካላት ሕብራት ሃገራት ኣብ ኤርትራ ዝተሳተፉ ዓውደ ዘተ ሚኒስተር መሬት ማይን ኣከባብን ኣቶ ተስፋይ ገብረስላሴ ኣብ ዘስምዑ ቃል ጠንቂ ናይ ኩሎም ኣከባቢያዊ ቅልውላዋት ኣብ ዘበናዊ ግሎባዊ ስርዓት ቁጠባ ዝተነድቁ ምዃኖም ብምጥቃስ ደቂ ሰባት ባህርያዊ ጸጋታት ንምጉሕጓሕ ጠገለብ ዘይብሉ ኣገባባት ኩሉ መዳያዊ ብከላ ከስዕቡን ባህርያዊ ሚዛን ኣከባቢ ከም መዛብሉን ከም ጸንሑ ኩሎም ናይዚ ዘመን እዚ ኣከባቢያዊ ብድሆታት ድማ ብስፍሓቶምን ባህርዮምን ግሎባውያን ስለ ዝኾኑ ኣህጉራዊ ፍታሕ ከም ዘድልዮም ኣገንዚቡ ሚኒስተር ተስፋይ ኣስዒቡ ዓለምና እንኮያ ዝብል ናይ ሎም ዓመት ቴማ ብመሰረት ዝመሓላለፎ ፍሉይ መልእኽቲ ተኽእሎ ምድሓን ዓለም ንኹሉ ብማዕረ ስለ ዝግብኦ ከም ህዝብን ሃገርን ዕላማታት ኣህጉራዊ ኣከባቢያዊ ምኸተን ምዕዋት ክንውፈ ተማሕጺኖ ኣዋሃዲት ቤት ጽሕፈት ሕብራት ሃገራት ኣብ ኤርትራ ሚስ ኣማኮብ ሳንደን ወኪል ፕሮግራም ልምዓት ሕብራት ሃገራት ኣብ ኤርትራ ሚስተር ጄምስ ወኪያጋን ብወገኖም መንግስቲ ኤርትራ ንዝኽተሎ ዘሎ ክሊማዊ ውጥናትን ዘካሂዶ ዘሎ ጻዕርታትን ብምምጓስ ንዘላቂ ኣከባቢያዊ ለውጢ ሃገራት ኣብ ኩለንተናዊ ፖሊሲታትን ሕሪአንን ዳግመ ግምት ብምግባር ውሁድን ኣድማዕን ስራሕ ከዓያ ኣዘኻኺሮም ኣብቲ ዓውደ ዘተ ተራ ምዕቃብ ሓመድን ማይን ኣብ ምርጋጽ ውሕስነት መግብን ውሑስ ኣከባብን ተራ ምግራብን ምሕዛእን ኣብ ምዕቃብ ኣከባብን ጥዕናን ዕቃብን ድሕነትን ጸጋታት ባሕሪ ኣብ ምውሓስ ኣከባብን ምርጋጽ ውሕስነት መግብን ተራ ምሕደራ መሬትን ምዕቃብ ማይን ኣብ ምርጋጽ ድሕነት ኣከባቢ ከምኡውን ምሕደራ ጉሓፍ ንውሑስ ኣከባብን ኣብ ዝብሉን ካልኦትን ዛዕባታት ብዝምልከቶም ኣካላት መግለጺ ቀሪቡ ኣብ መወዳእታ ተሳተፍቲ ኣብ ዝቐረበ መግለጽታትን ኣብ መጻኢ ክትግበሩ ዝተወጠኑ መደባትን ድሕሪ ዘካየድዎ ዘተ ንምዕቃብ ኣከባብን ተፈጥሮኣዊ ጸጋታትን ዝሕግዝ ሓሳባትን ለቦታትን ኣቕሪቦም ናይ ሎም ዓመት ኣህጉራዊ መዓልቲ ኣከባቢ ኣብ ሃገርና ንቕሓት ንምብራኽ ብዝዓለመ ውድድር ሓፈሻዊ ፍልጠት ጽሬት ኣከባቢ ንጥፈታት ምግራብን ካልኦት ኣነቓቓሕቲ መደባትን ትዝከራላ ናብ ካል ዜና ምትንሰግር ኤርትራውያን ነበርቲ ኣውስትራሊያ ኒውዚላንድን ከምኡውን ቺካጎን ሊባኖስን ባዕልና ጽንብድን ቀጽም ቢሎም ከካበቱን ዝበጽሓና ጸብጻባት ኣርሴማ ስወሮም ኣዋሂዳቶላ ኣማኑኤል ገብራይ ከቕርቦ እዩ ኣብ ዝተፈላለዩ ከተማታት ኣውስትራልያን ኒውዚላንድን ከምኡውን ቺካጎ ሕብራት መንግስታት ኣሜሪካን ቤይሩት ሊባኖስን ዝነብሩ ኤርትራውያን ንያትና ነጻ ሓርያና ኣብ ዝብል ቴማ ጽምብል መበል 31 ዓመት ናጽነት ብልዑል ማዕርግ ኣብዒሎም ኣብ ከተማ ሲድኒ ኣውስትራልያ ኣብ ዝተኻየደ ጽምብል ጠቕላሊ ቆንስል ኤርትራ ኣብ ኣውስትራልያን ኒውዚላንድን ኣቶ መሓር ተኸስተ ኣብ ዘስምዖ ቃል ህዝብን መንግስትን ኤርትራ ንዝሓለፎ ብድሆታትን ዘካየድዎ ምኽተን በተሓደ ህልው ኩነታት ዞባናን ዓለምናን ጽልኡ ኣብ ሃገርና ድማ በተኻልእ ከምኡን ኣብ ኤርትራን ዘሎ ናይ መጻኢ መድባትን ዕድላትን ኣመልኪቱ ሰፊሕ መግለጺ ሂቦም ኣቶ መሓር ብተወሳኺ ኣብ ልዕሊ ሃገርናን ህዝብናን ብቐጥታ ይኹም ተዘዋዋሪ ዘጋጥም ተጻብኦታት ኣላሽን ምባል ኣብ ኣውስትራልያን ኒውዚላንድን ዝርከቡ ኤርትራውያን ለሙን ከም ትማሊ መሳርዖም ኣስጢሞም ምኽቶኦም ክሕይሉ ኣዘኻኺሮም ተመሳሳሊ ጽምብላት ኣብ ከተማታት ፐርዝ ሆባርትን ብሪዝቤንን ኣውስትራልያ ከምኡውን
ክራይስትቸርች ኒውዚላንድ ከም ተኻየደ ካብቲ ቦታ ዝበፅሐና ሓበሬታ ኣፍሊጦም እቲ ጽምብላት ብባህላውን ስነ-ጥበባውን መሰናዶታትን ስፖርታዊ ንጥፈታትን ደሚቑ ነይሮም ኤርትራውያን ነበርቲ ቺካጎ ሕብራት መንግስታት ኣሜሪካውን ብ29 ጉንበት ኣብ ዘካየድዎ ብምስቃል ባንዴራ ኤርትራ ዝተሰነየ ጽምብል ንኽብሪ ናጽነት ኤርትራ ካብ ኣማሓዳሪት ከተማ ቺካጎ ዝተላኸ ደብዳቤ ተነሂቦም እቲ ጽምብል ንጥምረት ኤርትራውያን ነበርቲ ቺካጎ ብዘንጸባርቕ ትሕዝቶታትን ባህላዊ መደብን ተሰኒ ምንባሩ ካብቲ ቦታ ዝበፅሐና ሓበሬታ ኣፍሊጦም እዚ ከምዚ እንከሎ ኣብ ቤይሩት ሊባኖስ ዝቕመጡ ኤርትራውያን ብወገኖም ንመበል 31 ዓመት ጽምብል ናጽነት ኤርትራ ብልዑል ሓበን ኣብዒሎም ናብ ዕለታዊ ፆታ መልከፍቲ ኮሮና ቫይረስ ክንሰገር ሓበሬታ ካብ ሚኒስትሪ ጥዕና ሎሚ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት ኣድራሹ ጻዕዳ ክርስቲያን ዝኾነ ዜጋ ብኮሮና ቫይረስ ምልካፉ ተረጋጊጹሎም በዚ መሰረት ጠቕላላ ቁፅሪ ብኮሮና ቫይረስ ዝተለፉ ዜጋታት ክሳብ ሎሚ 9767 በፂሕሎ 9653 ካብዚኦም ሓዮም ዝተፋነው 103 ብሞት ዝተፈለዩ 11 ድማ ገና ኣብ ሆስፒታል ተዓቂቦም ክንክን ዝግበረሎም ዘለዉ እዮም ሚኒስትሪ ጥዕና 2022 حمامة زوبا سوان على تكالات سمرتن مس كولج سنة فلتات ماي نفحي تواهدو أبز ودو بناي سلسة وارح مياه سلطانات زتساطفو 4 دك نسيز ركبوم 115 تمهارون سرحتين يعطاتن بحد السنة تمريغوم توم تمهارون سرحتين يعطاتن 64 بارتو عسيلي مالت إيديتينج 7 بجرافيكس 14 دما بمباتا كمبيوتر يوم سلطينوم دين كولج سنة فلتات ماي نفحي بروفيسور جبراس قولهم أبز اسمعو قال እቲ ስልጠናን ተማሃሮ ተወሳኺ ሞያ ዘቕስም ስራሕተኛታት ድማ ስሉጥን ጽፉፍን ኣገልግሎት ኣብ ምርጋጽን ሰነዳት ብግቡእ ኣብ ምዕቃብን ከም ዝሕግዞም ገሊጾም ሓላፊት ሃማመተ ዞባ ሳዋን ላዕለዎት ትካላት ትምህርትን ወይዘሮ መንሱራ እስማዒል ቦገና ስልጠንቲን ዘቐሰሞ ፍልጠት ብስራሕ ከማዕብልዎን ናብ ካልኦት ከሰጋግርዎን ኣዘኻኺራ ወኪል ስልጠንቲ ብጊድዩ ዘቐሰሞ ስልጠና መሰረታውን ሓጋዝን ብምዃኑ ቀጻልነት ክህልዎ ብምልባው ቀሲሞሞን ዘሎ ሞያታት ብግብራዊ ስራሕ كم زسنيو قالاتيوم حمامته زوبا سوان لعلوت كالات تمرتن مس كولج سنه فلتات ماي نفحي بمتحبار اب زحلفه كلتا عامتات اب زودبو موياو سلطاناتات 240 تمهارو سرحتنياتاتن كم تساطفو ابتي اغاطام تغليصوم زينا مسواتي أبال تحقق حلقات طقلال ستاف من محضر مصر مكلخال قديم تقرالي ميجر كبروم تصفى مريم زره تمالك التسنة أب مبل سونان حدا عامت عدمي بحمام تسويهم أورحي لكاتي شحنت شعاتيمتن سوعان حامشان عم مسار حزباو حيلتات حارنة إرتاز تسلفة تقارا لاي كبروم أب جيزي قالسي أب تواقع سراويتن كفل هزبن دحرناتنا دماب استفلالي أهارتات مصر مكل خال تمديبو بتوفاينت كجلجل زتسانح حربين يايوم سوو ميجر كبروم تصفى مريم بعال حدارنا بو سلسة ولداتونيوم سنسرع القبر دما لومي سلسة سنة فرق معالتي أب كبابي أب مكان مقابر حربينيات أسمرا تفتسيون تحقق حلقات طلال الصاف من محضر مصر مكلخال بمسواتي ميجر كبروم تصفى مريم ستسمعو مرير حزن أقل سنة سدرابيتو مقالستون مسارحتون صنعتي هابكم يبل كيبرات عزتي السعبا قرازياتات يدعي زحصار مسقاقريت كمل سوكمي مسير سيفي غمزلوم كيبرات عزبتي زيناتات ناوصليو زيناو صاين ቻይና ምስ ደሴታውያን ሃገራት ሰላማዊ ውቅያኖስ ዘለዋ ዝምድና ንምድልዳል ተካይዶ ዘላ ንጡፍ ዲፕሎማሲያዊ ገስጋስ ዘሰንበደ ኣውስትራልያ ዕብላለ ቻይና ንምብዳስ ስጉምቲ ክትወስድ ምጅማራ ተገሊጾም እዚ ዝተሓበረ ብሚኒስትሪ ጉዳያት ወጻኢ ዋንጊዩ ዝተመርሐ ላዕለዋይ ለዋ ቻይና ኣብ 8 ደሴታውያን ሃገራት ሰላማዊ ውቅያኖስ ዝገብሮ ዑደት ከም ዝዛዘመ ኣብ ዝተገልጸሉ بمنستر قديات واتساي بيني وونغ زتمرحة لعلواي لوخ أستراليا أبتن هاجرات عدت ككايد أب زجمر اليوم زحلف أساسا حرين جنبوت مس تشاينا شديشنك داون وفراون سمعات بزختمت ديسيت هاوت هاجر تونغا عدته زفلمة بالعلويتي دبلوماسيا زتمرحة لعلواي لوخ أستراليا مس قدام مستر سياسي سوفالينا أب زكار ركب سلطانة زوبا بهاجراتي زوبا تراك رجاجس كم زلوا أستراليا كم تأمن حبيرهم. أبتركب كلتين هاجرات عبد صلاة تمرتي تعنا مثل حال نقدن من دقافن كعبيا كم تسمع مع تعاليهم.
ቻይና ምስተን ደሴታን ሃገራት ዘለው ሰላማዊ ውቅያኖስ ጸጥታው ውዕልን ምኽታም ዓሊማ እኳ እንተነበረት እተን ሃገራት ግን እቲ ጉዳይ ኣብ ዝሰፍሕ ዞባዊ ዋዕላ ተዘቲሉ ውሳነ ክወሃቦ ብምርዳእ እቲ ቻይና ዘቕረበ እማመ ጸጥታዊ ስምዕ ክውንዘፍየን ተረዳድየን። ቻይና ምስተን ደሴታን ሃገራት ዝህልዋ ዝምድና ንጸጥታ ናይቲ ዞባ ብኣሉታ ዝጸሉ ምዃኑ መንግስቲ ኣውስትራልያ ክገልጽ ጸኒሑ። እንተኾነ ግና ቻይና ምስተን ሃገራት እትምስርቶ ኩሉ መድያዊ ዝምድናታት ንኻልኦት ሃገራት ኣብ ሓደጋ ከምዘየቱ እያ እትምጉት። ኣብ ብራዚል ዝተኸስተ ቅጦባዊ ዝቕባበ ዝፈጥሮ ናሃር ዋጋ ሃለኽትን ነዳድን ኣብ ዕለታዊ መነባብሮ ዜጋታት ከቢድ ፀገም ከም ዝፈጠረ ተሓቢሩ። እዚ ዝተገልጸ መጠን ዝቕባበ ኣብ ዝሓለፈ 12 ኣዋርሕ ናብ ልዕሊ 12 ሚእታዊት ክብ ከም ዝበለ ጸብጻባት ብሰለስተ ሰነ ድሕሪ ምሕባሮም እዩ። መንግስቲ ብራዚል ነቲ ኩነታት ምምሕያሽ መጠን ወለድ ናይ ምውሳኽ ስጉምቲ ከም ዝወሰደ ኣፍሊጡ። እንተኾነ ግን እቲ ሕፅረት ቀረብ ዝፈጥሮ ቅልውላው ብምውሳኽ ወለድ ዘምጽኦ ወታዊ ለውጢ ከም ዘየለዮም ተንተንቲ ቁጠባ ብራዚል ዝምግቱ ዘለዉ። እዚ ከምዚ ኢሉ እንከሎ መንግስቲ ፓኪስታን ሰሙን ኣብ ዘይመሊ ግዜ ንካልኣይ እዋን ኣብ ዋጋ ነዳዲ ወሰኽ ክገብር ወሲኑ። መንግስቲ ፓኪስታን ነዚ ስጉምቲ ዝወስድ ዘሎ ከም ቅድመ ኩነት ነቲ ካብ ሃገራዊ ማዕከን ገንዘብ ዝጠልቦ ዘሎ ፋይናንሳዊ ደገፍ ምዃኑ ሚኒስትሪ ፋይናንስ ሃገር ዝሕብር ዘሎ። በዚ ዝተገብረ ወሰኽ ዋጋ ነዳዲ ኣብ መዕደሊ ነውጣታት ብ17 ሚእታዊት ክውስኽ እዩ። መንግስቲ ፓኪስታን ኣብ ዝሓለፈ ሰሙን ኣብ ዝወሰዶ ተመሳሳሊ ስጉምቲ ንዋጋ ነዳዲ ኣብ መዕደሊ ነውጣታት ብ20 ሚእታዊት ክብ ምባሉ ይዝከር። ውድብ ለኣኽቲ ነዳዲ ሃገራትን መሻርክትን ዝኾና ነዳዲ ዝዕድና ሃገራትን ማለት ኦፔክ ፕላስ ኣዝዩ ንሂሩ ዘሎ ዋጋ ነዳዲ ኣብ ዓለማዊ ዕዳጋ ንምምዕራይ ኣብ መጠን ቀረብ ነዳዲ ወሰኽ ክገብራ ተሰማሚዐን። እቲ ውድብን መሻርክቱ ሃገራትን ካብ ኣሜሪካን ካልኦት ቀንዲ ዓማዊሉን ድሕሪ ዝተገብረሉ ፀቕጢ ነቲ ስጉምቲ ክወስድ ተገዲዱ ዘሎ። ብመሰረት ስምዕ ነቲ ኣብ ዝሓለፈ ኣዋርሕ ዕለታዊ ኣብ ዓለማዊ ዕዳጋን ዝገብሮ ቀረብ ብ432,000 በርሚል ክብ ንምባል ዝነበረ ምርዳእ ኣብ ዝመጽእ ወርሓት ሓምለ ናሓስን ብ50 ሚእታዊት ብምውሳኽ ናብ 648,000 ክብል እዩ። በዚ ድማ መጠን ናብ ዓለማዊ ዕዳጋ ዝቐርብ ነዳዲ መዓልታዊ ናብ እስታት 10 ሚልዮን በርሚል ክብል ኣሎ። ኦፔክ ፕላስ ፍርያት ብምዕባይ ንዕዳጋታት ከረጋግእ ብተኸታታሊ ክቐርበሉን ዝጸንሐ ጻውዒት ክነጽጎ ምጽንሑ ይፍለጥ። በአሜሪካ ዝምርሓ ሃገራት ምዕራብ ብጉዳይ ኩናት ዩክሬን ኣብ ልዕሊ ሩስያ ብዘጽንዖ ቤናዊ እገዳታት ዋጋ ነዳዲ ኣብ ዓለማዊ ዕዳጋ ክብረ ወሰን ኣብ ዝሓዘ ደረጃ ምዕራግ እዩ ዝግለጽ። እዚ ድማ ኣብ ቁጠባተን ሃገራት ከቢድ ኣሉታዊ ጽልዋ ከም ዝገበረ ጸብጻባት ይሕብሩ። ኣብ ኩናት ዩክሬን ኣብ ጎኒ ሰራዊት ዩክሬን ናይ ዝተሰለፉ ዕሱባት ወጻእተኛታት ቁጽሪ ብፍርቂ ከም ዝጎደለ ሩስያ ትማሊ 2 ሰነ ሓቢራ። ሚኒስትሪ ምክልኻል ሩስያ ንምዕባለታት ናይቲ ብ24 ለካቲት ዝተወልዐ ኩናት ኣመልኪቱ ኣብ ዝሃቦ መግለጺ ነዚ ገሊጹ። እቲ ሚኒስትሪ ኣብ ምጅማር ናይቲ ኩናት ልዕሊ 6,600 ዝነበረ ቁጥሪ ዕሱባት ወጻእተኛታት ኣብዚ እዋን ናብ 3,500 ከም ዘንቆልቆለ ኣፍሊጡ። ሰራዊት ሩስያ ኣብዚ ሳልስቲ ኣብ ልዕሊ ወሰንቲ ዕላማታት ሰራዊት ዩክሬን ብዘካየዶ መጥቃዕቲ ብርክት ዝበሉ ኣባላት ሰራዊት ዩክሬን ከም ዝቐተለን ሓያል ኣጽዋር ከም ዘዕንወን ሚኒስትሪ ምክልኻል ሩስያ ብተወሳኺ ገሊጹ። እዚ ከምዚ ኢሉ እንከሎ ሃገራት ምዕራብ ብሓፈሻ ኣሜሪካ ድማ ብፍላይ ንሰራዊት ዩክሬን ክትገብሮ ወጢና ዘላ ናይ ነዊሕ ርሕቀት ኣጽዋር ደገፍ ነቲ ኩናት ዘጋድድ ምዃኑ ሩስያ ኣብ ተጠንቀቐሉ ዘላ እዋን ዋና ጸሓፊ ኔቶ ንዩክሬን ብዛዕባ ዝግበር ወተሃደራዊ ደገፍ ንምዝታይ ኣብ ዋሽንግተን ከም ዝርከብ ተገሊጹ። ኣሜሪካ ትወስዶ ዘላ ስጉምታት ምስ ሩስያ ኣብ ቀጥታዊ ወተሃደራዊ ረጽሚ ዝእቱ ምዃኑ መንግስቲ ሩስያ ደጋጊሙ ሰጠንቀቕ ዘሎ። ሰሜን ኮርያ ድሕሪ 2017 ፈለማ እዋን ፈተነ ኒክለሳዊ ኣጽዋር ንምክያድ ምድላዋታ ተጻፈፍ ከም ዘላ ዝኸሳ ኣሜሪካ ደቡብ ኮርያን ጃፓንን ሎም 3 ሰነ ኣብ ከተማ ሶል ደቡብ ኮርያ ናይ ላዕለዎት ወከልቲ ርክብ ኣካይደን። እዚ ሰሜን ኮርያ ከተካይዱ ወጢና ምህላዋ ዝሕበር ዘሎ ፈተነ መበል 7 ፈተነ ኒክለሳዊ ኣጽዋር ምዃኖም ሰመዚ ምክልኻል 3 ሃገራት ዝገልጹ ዘለዉ። እቶም ሰመዚ ኣብ ዝሃቦ መግለጺ ሰሜን ኮርያ ትወስዶ ዘላ ዘይሕጋውን ኣዕናውን ክብሉ ዝጠቐሶ ስጉምታት
بأهجراو ማሕበረሰብ ተቐባልነት ከም ዘይብሉን ተሪር መልሲ ግብሪ ከም ዝወሃቦን እዮም ሓቢሮም ኣብ ዝሓለፈ ሰሙን ሰሜን ኮርያ ድሕሪ ዘካየድቶ ተኸታታሊ ፈተነታት ሚሳይል ባይቶ ጸጥታ ተወሳኺ ገላታት ኣብ ልዕሊ ኣኩስን ኣሜሪካ ዘቕረበቶ እማመ ሩስያን ቻይናን ከም ዝዓገቶ ይዝከር እንተኾነ ግን ኣሜሪካ ተወሳኺ በይናዊ ገላታት ኣብ ልዕሊ ሰሜን ኮርያ ምውሳና እዩ ዝግለጽ ሩስያን ቻይናን እገዳን ማሕነቆታትን ነቲ ውጡር ኩነታት ካብ ምባእስ ሓሊፉ ዘምጾ ፋይዳ ከም ዘየለ ብምንጻር ንሰሜን ኮርያ ናብ ናይ ዘተማኣዲ ንኽትመጽእ ዝዕድም ስጉምታት ክውሰድን ዝጽዋዕ ዘለዋ ሰሜን ኮርያ ዘለዋ ዓቕሚ ዕነውታ ኣጽዋር ብሓፈሻ ኒክለሳዊ ኣጽዋር ድማ በቕንዱ ልኡላውነታ ንምውሓስ ወሳኒ ምዃኑ ብምሕባር ኣብ ልዕሊኣ ጸኒዑ ዘሎ እገዳታት ከይተላዕለ ከምኡውን ኣሜሪካን ኤስያውን መሻርክታን ዝፈጥሮ ወታደራዊ ስጋት ከይተኣልየ نتكايدو نتفتات ممعبال اعنات وطوار كمزي تقارسيا بترغاغامي كتغلص صنيحام زي خبركم تعزبتين لوم شسرالو زينان مزامار ساجنا كدغملكم منستري مريت ماينا كبابن بمغنات اقراو معلتا كباب عودزه توديبو ኤርትራውያን ነበርቲ አውስትራሊያ ኒውዚላንድ ቺካጎን ሊባኖስን ባዕልናጽነ ብድንቀት ጸንቢሎም ሎሚ ብዝተገብረ ናይ ላቦራቶሪ ምርመራታት ሓደ ዜጋ ብኮሮና ቫይረስ መልካፉ ተረጋጊጹ አውስትራሊያ ብዞባ ኢንዶ ፓሲፊክ ተካይዶ ዘላ ንጥፈታት ዕብለላ ቻይና ንምብዳእ ከም ዝኾነ ተሓቢሩ ኣብ ብራዚል ዝተኸስተ ቁጠባዊ ዘቕባብ ኣብ ዕለታዊ መነባብሮ ዜጋታት ጸገም ፈጢሩ ከም ዘሎ ተሓቢሩ ውድብ ላእኽቲ ነዳድ ሃገራትን መሻርክቱን ናብ ቀረብ ወሰኽ ክገብራ ተስማምዑ ዝኸበርኩም ተዓዘብትን ሎም ሸስተዳሎ ዜናዎም ሰናዱ ኣብዚ ፍጸም ስለምክትሳልኩም ማዘየ ዘመስግን ስዒባት ተቐርብ ድማ ተኸታታይት ፊልም ፍርዲ መሬት መበል 28 ክፋል ክትከውን ብወገነ ግን ሰላም